ከመይ ውዒልኩም? ኣሜን። ስም እግዚኣብሔር ኣምላኽና ዝተመስገነ ይኹን። ኣሜን። ቅድሚ ሓቢርና ምጽላይና፣ ኩሉ ሳዕ ስብከተይ ብሕቶ ከም ዝጅምር ርኢኹም ዘለኹም ማለት እዩ። ስለዚ ሎማዓንቲ ብሕቶ እየ ክጅምር። ኣብ ዘመን ህይወትኩም፣ ዓመታትኩም ቆጺርኩም ሲ ክሳዕ እዛ ሰዓት እዚኣ ማለት እዩ፣ ዝሓየለ ጥበብኩም፣ ግዜኹም እንታይ ኣቺቭ ክትገብሩ ኢኹም ኣሕሊፍኩምዎ ኢለ ተዝሓተኩም፣ እንታይ ዝብል መልሲ ምሃብኩም? ብኻልእ ቋንቋስ፣ በብወገንና ማለት እዩ፣ ብዝተፈላለየ መልክዕ ኣብዚ በጺሕናዮ ዘለና ደረጃ ንምብጻሕ ግዜ ሂብና ኢና፣ ጉልበትና ሂብና ኢና፣ ሓይልና ሂብና ኢና፣ ጥበብና፣ ፍልጠትና ኩሉ ኣፍሲስና ኢና። ሓቀይ? ካብዚ ኩሉ ግን እቲ ዝለዓለ ኣነሲ ነዚ ነገር እዚ እየ ዝሓየለ ወፍሪ ገይረ፣ ኢንቨስት ገይረ እትብልዎ ሲ እንታይ እዩ እንተትበሃሉ፣ እንታይ ምበልና ነርና? ነዚኣ እናሓሰብና ከለና ኩላህና ካብ ዘለናዮ ክንትስእ ኢና እሞ ክንጽሊ ኢና። እስኪ ንእሽተይ ግዜ ክህበኩም እየ። ኣነ ክንድዚ ዕድመ ገይረ ኣለኹ። ኣብዚ ዕድመይ እዚ ከኣ ነዚ ነገር እዚ ንምርካብ ተረባሪበ እየ እትብልዎ ነገር፣ ካብ ኩሉ ዝበለጸ እዚ እዩ እትብልዎ ነገር እንታይ ኮን ይኸውን? እግዚኣብሔር ስለ ዝፈተወኩምን እቲ ነቦታትኩም ዝመሓለሉ ማሕላ ስለ ዝሓለወን፣ እግዚኣብሔር ብሓያል ኢድ ኣውጽኣኩም። ካብ ቤት ባርነት ድማ ካብ ኢድ ፈርኦን ንጉስ ግብጺ ኣድሓነካ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዛቱ ንዝሕልዉን ክሳዕ 1000 ወለዶ ምሕረት ዝገብር፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ነቶም ዝጸልእዎ ግና ኣብ ቅድሚ ገጾም ንጥፍኣቶም ይፈድዮም። ንዝጸልኦ ኣይድንጉን፣ ኣብ ቅድሚ ገጹ ኸኣ ይፈድዮ። እምበኣርሲ እዚ ሎሚ ኣነ ዝእዝዘካ ዘለኹ ትእዛዝ፣ ሕጋጋትን ፍርድታትን ክትገብሮ ተጠንቀቕ ኢልዎ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዛቱ ንዝሕልዉን ክሳዕ 1000 ወለዶ ምሕረት ዝገብር፣ ኪዳኑ ዝሕሉ እሙን ኣምላኽ ከም ዝኾነ ፍለጥ። ሃሌሉያ። እስኪ እዚ ሕቶ እዚ እግዚኣብሔር ሎማዓንቲ እንተዝሓተና ነፍሲ ወከፍና፣ ኣሕዋተይ፣ ኣምላኽ ዝሓትት ኣምላኽ፣ ኢቫሉዌት ዝገብር ኣምላኽ፣ ዝግምግም ኣምላኽ እዩ። ንቃየል ከምኡ ኢልዎ፣ "ሓውኻ ኣበይ ኣሎ?" ኢልዎ። ይሓትት እዩ ኣምላኽ። "እንታይ ጌርካ?" ይብል እግዚኣብሔር። ሰማያዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣለና። ርሕሩሕን መሓርን ኢኻ፣ ዘይተመርማሪ እግዚኣብሔር ኣምላኽና፣ ክብሪ ኩሉ ንዓኻ ይኹን። ወኣምላኽ፣ ብዛዕባኻ ክንሓስብ እንከለና፣ እቲ ንዓና ዘርኣኻዮ ምሕረትን ሕያውነትን ክንርኢ እንከለና፣ እግዚኣብሔር ኣምላኸይ፣ ዘይግባኣና ምዃኑ እናሓሰብና፣ ምስጋናን ክብርን ክንህብ ናባኻ መጺና ኣለና። ዘላለማዊ ኣምላኽ ንስኻ ንሰብ ዘለካ ሓሳብ ኣዝዩ ክቡር እዩ። ወኣምላኽ፣ እዚ ክብረት እዚ ድማ ንዓና ንነፍሲ ወከፍና ስለ ዝዓደልካና የመስግነካ ኣለኹ። እቲ ብክርስቶስ የሱስ ዝተገብረልና ኩሉ ዓይነት ጸጋ ኣምላኽ ኣብ ነፍሲ ወከፍና ክሳዕ ክንደይ ክቡር ምዃኑ እናሓሰብና፣ ደጊምና እግዚኣብሔር ኣምላኽ ንስምካ ዝግባእ ክብሪ ክንህብ መጺእና ኣለና። ወኣምላኽ፣ ሕጂ ድማ ቅዱስ ቃልካ ኣብ ማእከልና ባርኮ። ወኣምላኽ፣ ንስኻ ክትዛረብ፣ ንሕና ኸኣ ስቕ ክንብል ክንሰምዓካ። እግዚኣብሔር ኣምላኸ፣ ብየሱስ ክርስቶስ ስም ይጸሊ ኣለኹ። ቅዱስ እግዚኣብሔር ኣምላኽና፣ ስለ ኩሉ ነገር ክብሪ ንሽምካ ይኹን። ንዓይ ተዛራቢ ሎማዓንቲ ሓግዘኒ፣ ነፍሲ ወከፍና ንዓና ኩላህና ንሰምዕ ከኣ ኣምላኸ ንልብና ተዛረቦ። ንኣምኖ ኢና ቃልካ ሓቂ እዩ፣ ይቕድስ እዩ፣ የንጽህ እዩ፣ ይባርኽ እዩ። እግዚኣብሔር ኣምላኸ፣ ስለ ቃልካ ነመስግነካ። ምሸትና ኩሉ ክትባርኾ ደጊምና ብጎይታ ብየሱስ ስም ንዓኻ ኣሕሊፍና ንህብ። ስለ ትሰምዓና ተመስገን። ኣሜን። እግዚኣብሔር ኣምላኽና ዝተመስገነ ይኹን። ከምዚ ኣብ ጸሎት ከለና ዘንበብኩልኩም ክፍሊ፣ ምናልባት፣ ስለ እስራኤላውያን እግዚኣብሔር ኣብ ዘዳግም፣ ኩላትና ከም ንፈልጦ እግዚኣብሔር ኣምላኽ ደጋጊሙ ንእስራኤላውያን ካብ ዝብሎም ዝነበረ ሓደ ነገር እንታይ እዩ? እግዚኣብሔር ዝገበረሎም ናይ ምድሓን ስራሕ ኩሉ ሳዕ ክሓስቡ፣ እግዚኣብሔር ኣምላኽ ከኣ ንሱ በይኑ ኣምላኽ ምዃኑ ከኣ ኩሉ ሳዕ ክሓስቡ እዩ ዝዛረቦም ነይሩ። ኣብዛ ዘንበብክዋ ክፍሊ፣ ደልያ ዘለኹ እታ ፍለጥ እትብል እያ። ፍለጥ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ፍለጥ። ኣርእስቲ ትሕዙ ሰባት እንድሕር ደኣ ከም ሃሊኹም ድማ፣ እታ ኣርእስተይ ከማይ እያ ትብል፣ እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ፍለጥ። ማርክ ትዌይን ዝበሃል ጸሓፊ ኩላትኩም ትፈልጥዎ ትኾኑ ኢኹም። ማርክ ትዌይን ኣሜሪካዊ ጸሓፊ እዩ። ንፉዕ መምህር፣ ንፉዕ ጸሓፊ፣ ንፉዕ፣ ወግዐኛ ወይ ዩኒቨርሲቲ ንብሎ፣ ከምኡውን ኣዝዩ፣ ናይ ምርምር ክእለት ዘለዎ ኢንተርፕረነር ዝኾነ ኣዝዩ ፍሉጥ ሰብኣይ ኣሜሪካዊ ነይሩ። ምናልባት ሓደ ዘመን ንድሕሪት ተመሊስና እንረኽቦ ሓደ ጸሓፊ እዩ። ክርስትያን ከኣ እዩ ነይሩ። ማርክ ትዌይን፣ ብስርሑ ኣቦ ናይ ስነ ጽሑፍ ናይ ኣሜሪካ ተባሂሉ እዩ ዝፍለጥ። The father of American literature ተባሂሉ እዩ ዝፍለጥ። ኣዝዩ፣ እግዚኣብሔር ዝፈቱ፣ ኣዝዩ ከኣኒ ጥበበኛ፣ ኣዝዩ ከኣኒ፣ ፈላጥ፣ ካብኡ ዝተላዕለ ድማ ነቲ ናይ ኣሜሪካ ናይ ስነ ጽሑፍ ዓለም፣ መኣዝን ዘትሓዘ ሰብኣይ ከኣ እዩ ነይሩ ማርክ ትዌይን። ደሓር ሓደ ግዜ ናብ ኤሮጳ ከይዱሲ፣ ኣብ ኤሮጳ በቲ ዘጥረዮ ክእለት ኣዝዮም፣ ሰባት ይሕጎሱ ስለ ዝነበሩ፣ ናብ ብዙሕ ዩኒቨርሲታት ጸዊዖሞ፣ ናብ ብዙሕ ነገስታት ከይተረፉ ማለት እዩ፣ ጸዊዖም፣ ብዙሕ ሽልማት፣ ብዙሕ ናእዳ፣ ብዙሕ ከም ዝኣመሰለ ነገራት ሂብዎ ነይሮም። ሓደ ሓደ ግዜ እዛ ናይ ኤውሮጳ፣ ዑደቱ ወዲኡ ብዛዕባ ኣብ ሊትሬቸር ዝገበሮ ተሳትፎ ብዙሕ ናእዳ ረኺቡ፣ ብዙሕ ክብሪ፣ ብዙሕ ኦነር ረኺቡ ናብ ዓዱ ምስ ተመለሰ፣ ጓሉ ከምዚ ኢላቶ፣ ኣቦ ኢላቶ፣ ድሕሪ ቁሩብ ግዜ ብዘይ ንኣምላኽ ንኹሉ ሰብ ከይትፈርሆ ይግምት ኣለኹ ኢላቶ። እንታይ ማለት እያ እንተ ደኣ ኢልኩምኒ ክደግማ እየ። ብዘይካ ንኣምላኽ ንኹሉ ሰብ እትፈልጥ ሰብ ከይትኸውንሲ ይግምት ኣለኹ ኢላቶ። ማርክ ትዌይን ንምንታይ እያ ከምዚ ኢላቶ? ምስ ኣምላኽ ዝነበሮ ሕብረት ኣዝዩ ጽቡቕ እዩ። ኣብ ምንታይ ይኹን ከም ዝበለቶ፣ ክረኽባ ደልየ ፈቲነ እዛ ጽሑፍ ማለት እዩ፣ ግን ክረኽባ ኣይከኣልኩን። ንእሽተይ ካብ ዝረኸብክዋ ግን፣ ሓደ ሓደ ግዜ ምስ እግዚኣብሔር እነሕልፎ ግዜን ምስ ሰባት እነሕልፎን ግዜ ክወዳደር እንከሎ፣ ብኸምዚ ከተወዳድር ዝበለቶ ኮይኑ መሲሉኒ ኣብቲ ጽሑፍ ዝረኸብክዎ ማለት እዩ። ማርክ ትዌይን ሰባት ኣዝዮም እናፈለጥዎ፣ እናኣድነቕዎ ክመጹ ክጅምሩ ከለዉ፣ ንብዙሓት ሰባት ከኣ እናፈለጠ መጺኡ ማለት እዩ። ኣብ ኤውሮጳ ዝነበሩ ነገስታት ፈሊጥዎም፣ ናይ ዩኒቨርሲቲ ዓበይቲ መማህራንን፣ ሊቃውንትን ፍላስፋታትን ፈሊጡ። ከምዚ እናፈለጠ ክመጽእ እንከሎ፣ ጓሉ ሓደ ስግኣት ኣትይዋ ማለት እዩ። ነዚኦም ኩሎም ክትፈልጥ ግዜ ከተሕልፍ እንከለኻሲ፣ ንኣምላኽ ጥራይ ኣብ መወዳእታ ዘይፈለጥካዮ ኮይንካ ከይትተርፍ ይፈርህ ኣለኹ ኢላ። ምናልባት እዚ ንምንታይ ከምኡ ኣምጽዮ፣ እንታይ ኣዘኪረኒ እንድሕር ደኣ ኢልኩኒ፣ ተዓንቶይ ዝሓተትኩኹም ሕቶ፣ ንእግዚኣብሔር ንምፍላጥ ክንደይ ኢንቨስት ንገብር? ካብ ዝገርመኩም ሰብ ዝተፈጠረሉ ቀንዲ ዕላማ እግዚኣብሔር ንምፍላጥ። ትሰማምዑላ ዲኹም እዚኣ? ሰብ ንኣምላኽ ክፈልጥ ጥራይ እዩ ተፈጢሩ። ካልእ ስራሕ የብሉን ማለት እዩ። ነዚ እግዚኣብሔር ኣብ ዝተፈላለየ ክፍሊ ናይ መጽሓፍ ቅዱስና ንእግዚኣብሔር ፍለጥ ዝብል ማለት እዩ። እቲ ንኣምላኽ ምፍላጥ ናትና ስራሕ እዩ። ስፐርጀን ዝተባህለ ጸሓፊ እውን ከምዚ ኢሉ፣ ክርስትያን ስርሐይ ኢሉ ክሕዞ ዘለዎ ንእግዚኣብሔር ምጽናዕ። ምጽናዕ ንፈልጥ ኢና ሓቀይ? ነፍሲ ወከፍና ኣብ ቤት ትምህርቲ ከድና፣ ደብተርና ሒዝና፣ ጥራዝና ከፊትና፣ ኣጽኒዕና፣ ተማሂርና፣ ብዝተፈላለየ ደረጃ በጺሕና ከኣ ዝሓዝናዮ ፍልጠት ኣለና ማለት እዩ። ነዚ ኩሉ ፍልጠት ክንሕዞ ግና እንታይ ኢና ጌርና? ኣጽኒዕና ኢና ሓቀይ? ነፍሲ ወከፍና ኣጽኒዕና ኢና። ስለዚ ናይ ክርስትያን ስርሐይ ኢሉ ክሕዞ ዘለዎ ንእግዚኣብሔር ምጽናዕ እዩ። The proper study of a Christian is to study the Godhead. ንኣምላኽ ከጽንዕ እዩ ኢልዎ ማለት እዩ። The highest science, the loftiest speculation, the mightiest philosophy which can ever engage the attention of a child of God is the name, the nature, the person, the work, the doings, and the existence of the great God whom he calls his Father. ከምዚ ኢለ ክትርጉማ ፈቲነ ኣለኹ። ክርስትያን ስርሐይ ኢሉ ክሕዞ ዘለዎ ንእግዚኣብሔር ምጽናዕ እዩ። እቲ ዝለዓለ ምርምር ወይ ስነ ፍልጠት፣ ዝበረኸ ዳህሳስ ወይ ግምት፣ ዝበርትዐ ፍልስፍና ወይ ጥበብ፣ ንኣተኩሮ ውሉድ ኣምላኽ ክስሕብ ዘለዎ ናይቲ ኣቦ ኢሉ ዝጽውዖ ዓቢ ኣምላኽ ስም፣ ባህሪ፣ ስብእና፣ ግብሪ፣ ስራሕን ህልውናን ክኸውን ይግብኦ። ብኻልእ ቋንቋ፣ ናይ ሰብ ዕላማ ኣብዚ ምድሪ እዚ ንእግዚኣብሔር ሽሙ ክፈልጦ፣ ባህሪኡ ክፈልጦ፣ እንታይ ከም ዝገብር ክፈልጦ፣ ኣሎ ድዩ የለን ክፈልጥ፣ ከም ዘሎ ከኣ ምስክር ክኸውን እንተዘይኮይኑ፣ ሰብ ነዚ ካልእ፣ ካብዚ ወጻኢ ንኻልእ ዕላማ ኣይተፈጥረን። ክብሪ ንኣምላኽ ይኹን። በኣል፣ ንእግዚኣብሔር ምፍላጥ ስራሕና ምዃኑ ድሕሪ ደኣ ንሓስብ ኮይና፣ እታ ዓንተወይ ዝሓተትክዋ ሕቶ ኣብዚኣ ትምለስ ማለት እዩ። ኣነ ክሳብ ሕጂ ኣጸቢቐ ኢንቨስት ዝገበርኩሉ ነገር እንታይ ኣሎ ኢልና እንድሕር ደኣ ሓሲብና፣ ንኣምላኽ ክፈልጥ ዝብል ክኸውን መልስና ቃል እግዚኣብሔር ይነግረና። ብኻልእ ቋንቋ ናይዛ ትምህርተይ ሎምዓንቲ ዝጅምራ ትምህርቲ፣ እግዚኣብሔር ኣምላኽ ንሱ ኣምላኽ ምዃኑ ፍለጥ እኳ እንተበልኳ፣ ግን ብዛዕባ እግዚኣብሔር ኢና ክንምሃር። እግዚኣብሔር እንታይ እዩ? እዘን ኣብዚ ዝተጠቕሳ ማለት እዩ። ሽሙ እግዚኣብሔር መን እዩ? እግዚኣብሔር እንታይ እዩ ዝገብር? እግዚኣብሔር ብትኽክል እቲ መጽሓፍ ቅዱስ ገሊጽዎ ዘሎ ንሕና ከም ኣመንቲ ተረዲእና ዘሎ ከምኡ ኸ ገሊጽናዮ ዶ ኣለና? ነዛ ትዕዘበና ዘላ ዓለም ከምቲ እግዚኣብሔር ኮይንዎ ዘሎ ገሊጽናዮ ዶ ኣለና? ከምቲ እግዚኣብሔር ኮይንዎ ዘሎ ክንገልጾ እንድሕር ኮይና ቅድም ንመን ክንፈልጦ ኣለና? ንእግዚኣብሔር ክንፈልጦ ኣለና። ካብ ዝገርመኩም ሰብ ዝተፈጥረሉ ዕላማ ከምቲ ዝበልናዮ ማለት እዩ፣ ንኣምላኽ ክፈልጥ ጥራይ። ስለዚ እግዚኣብሔር እንታይ እዩ ዝመስል? እንታይ እዩ ዝገብር? ሽሙ ኸ መን እዩ? ኣበይ ኸ ዝነብር? ሓሳቡ ኸ እንታይ እዩ? ዝብሉ ነገራት ከም ክርስትያን፣ ምኽንያቱ ኣቦ ኢልና ንጽውዖ ኣምላኽ እንድሕር ደኣ ንሱ ኮይኑ ክንፈልጦ ይግባእ እዩ። እሞ ንሕና ንእግዚኣብሔር ንፈልጦ እንዲና፣ እንታይ ክትግበር ኢና ትብለና ዘለኻ እንድሕር ደኣ ኢልኩምኒ፣ ነቶም ንእግዚኣብሔር እንፈልጦ ሰባት ወይ ንፈልጦ ኢና እንብል፣ ሃዋርያ ጴጥሮስ ከምዚ ኢሉ ኣሎ፣ ሓቀይ? ኣብ ካልኣይ ጴጥሮስ ይመስለኒ፣ ምዕራፍ 1 ቁጽሪ 2። ስለዚ ምንም እኳ እንተፈለጥኩሞ፣ ኣብቲ ዘለኩም ሓቂ እውን እንተጸናዕኩም፣ ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ። ኣዝየ ዝፈትዋ ጥቕሲ ናይ መጽሓፍ ቅዱስ እያ እዚኣ። ብዛዕባ እንፈልጦ ነገር ካልኦት ሰባት ኣብቲ ዘለና ፍልጠት ሰባት ከንቅሑና፣ ነቲ ዘለና ፍልጠት ከዘክሩና፣ ንዕኡ ከኣ ክውስኹና ከለዉ ካብ ዝዓቢ ሓጎስ የለን። ሓቂ ኣነ ሓቂ ክዛረብ ክነግረኩም፣ ብዛዕባ ዝፈልጦ ኣርእስቲ ካልእ ሰብ ክምህረኒ ከሎ ኣዝዩ ደስ ዝብለኒ። ንምንታይ ተልኩምኒ? ነቲ ዘለኒ ፍልጠት ዘበራብረኒ፣ ዘንቅሓኒ፣ ዝውስኸኒ። ኣነ ብዘይረኣኽዎ ኣቕጣጫ ከዓኒ ከርእየኒ ዝኽእል ሰብ ብምርካብ ማለት እዩ። ስለዚ እግዚኣብሔር ንፈልጦ እንዲና ድሕር ደኣ ንብል ሃሊና ኮይና፣ እወ ንፈልጦ ኢና፣ ግን ነቲ ንፈልጦ ዝኾነ፣ ነቲ ንፈልጦ እግዚኣብሔር፣ ኣብቲ ዘለና ፍልጠት ከምቲ ጴጥሮስ ዝበሎ ንምብርባር እዩ ናይዚ ትምህርቲ ሓሳብ ወይ ከዓ ዕላማ ማለት እዩ። ዝበረኸ፣ ከምቲ ስፐርጀን ዝበሎ፣ ዝበረኸ ወይ ከዓ ዝለዓለ ፍልጠት ንሰብ ኣለዎ እንተ ደኣ ተባሂሉ ድማ ንመን ንምፍላጥ? እግዚኣብሔር ንምፍላጥ። ሰሚዕና ዲኹም እዚኣ? ኣምላኽ ንሰብ ጽቡቕ ገይሩ መርሚሩ፣ መራሚሩ እንድሕር ደኣ ፈሊጥዎ ሲ፣ እቲ ዝበለጸ ፈላጥ እዚ እዩ ማለት እዩ። መጽሓፍ ቅዱስ ከምኡ እዩ ዝብል። ስለዚ ስለ ፍልጠት ኩሉ ሳዕ ክንሓስብ እንከለና፣ ቀዳማይ ክንረባረበሉ ዘለና ፍልጠት ንእግዚኣብሔር ምፍላጥ እዩ ማለት እዩ። ኩሉ ነገርና ክንህቦ ዘለና፣ ስራሕና ክኸውን ዘለዎ ንእግዚኣብሔር ምፍላጥ። ብኻልእ ቋንቋ፣ እግዚኣብሔር እንታይ እዩ? እግዚኣብሔር መን እዩ? እግዚኣብሔር ሓሳቡ እንታይ እዩ? ዝብል ብዕምቆት ክንፈልጦ ይግብኣና ማለት እዩ። ብኻልኣይ፣ ዝበረኸ ኣምልኾን ዕጋበትን ከኣ ክህልወና ይኽእል፣ ነዚ ኣምላኽ እዚ ብምፍላጥ። ሓደ ሓደ ግዜ ኣምልኾና፣ ኣምልኾ ክብል ከለኹ፣ ነቲ ብመዝሙር ጥራይ እንገልጾ ኣምልኾ ማለተይ ዘይኮንኩ፣ ንሱ እውን ኣምልኾ እዩ። ግን ጀሚሩ ክሳዕ ዝውድእ ህይወትና እንነብሮ ናብራ ኣብ ቅድሚ እግዚኣብሔር ተመሊኹ ዝነብር። ስለዚ ኣምልኾና ጽቡቕ ዝኾነ ክኸውን፣ እግዚኣብሔር ዝመልኮ ህይወት፣ እግዚኣብሔር ዝመልኮ ኣተሓሳስባ፣ ናብራ፣ እግዚኣብሔር ዝመልኮ ኩሉ ነገር ክህልወና እንተ ደኣ ኮይኑ፣ ካብ እግዚኣብሔር ኢና፣ ካብ ንእግዚኣብሔር ምፍላጥ ኢና ክንጅምር ዘለና። ስለዚ እግዚኣብሔር እንታይ እዩ? ምፍላጥ ማለት ዝበረኸ ናይ ኣምልኾ፣ ናይ ዕጋበት፣ ናይ ህይወትና ዕጋበትን ክህበና ይኽእል እዩ። ሳልሳይ ደረጃ፣ ምናልባት ምስ ዘመንና ተሓሒዘ ክሪኦ ከለኹ ድማ፣ ናይ እግዚኣብሔር ምስሊ ኣብ ዘመንና ከዓ ንእሽተይ ዲፎርምድ ዝኾነ ይመስለኒ፣ ወይ ከዓ ከምዚ ኣብ ሓሳብ ሰባት ማለት እዩ። ናይ እግዚኣብሔር ምስሊ ኣብ ሓሳብ ሰባት ንእሽተይ እንታይ ክብሎ፣ ዲፎርምድ፣ እወ፣ ቅርጹ፣ ትኽክለኛ ቅርጺ ዘይሓዘ ከዓ ኮይኑ ይመስለኒ። ከመይ ኢልካ ኢኻ ከምኡ ትብል ተይልኩምኒ፣ እግዚኣብሔር እንታይ እዩ? ካብ ህይወትና እዩ ዝጅምር። እግዚኣብሔር ብፍልጠትና ይኹን ብናብራና እንነብሮ ናብራ ንእግዚኣብሔር ዘለና ፍልጠት እዩ ዝገልጽ። ሓደ ሓደ ግዜ እግዚኣብሔር ሲ እዛ መንገደይ ሲ ይፈልጣ ዶ ንብለሉ እዋናት ኣሎ፣ ሓቂ? ኣብዚ ናተይ ደቀቕቲ ነገራት እግዚኣብሔር ይግደስ ድዩ ዘይግደስ ድዩ ኣብ ሕቶ ምልክት ንኣቱ ኢና፣ ሓቂ? ፕራክቲካሊ ማለት እዩ። ከምዚ እንድሕር ደኣ ኮይና ንእግዚኣብሔር ዘለና ፍልጠት ተባላሽዩ ኣሎ ማለት እዩ። ኣብ ዝተፈላለየ ናይ ህይወት ጎደና ክንሓልፍ እንከለና፣ ንእግዚኣብሔር ዘለና ፍልጠት ኣዝዩ ጽቡቕ እንድሕር ደኣ ኮይኑ፣ እቲ ስእልና፣ እቲ ምስልና ኣዝዩ ጽቡቕ እንድሕር ደኣ ኮይኑ፣ ናብራና ድማ ብኡ መልክዕ ኣብ ናይ እግዚኣብሔር ኣጀንዳ፣ ኣብ ናይ እግዚኣብሔር ሓሳብ ይነብር ማለት እዩ። ስለዚ ካብዚ ወጻኢ እንድሕር ደኣ እቲ ኣብ ኣእምሮና ተሳኢሉ ዘሎ እግዚኣብሔር ካብዚ ወጻኢ እንድሕር ደኣ ኮይኑ፣ ናብራና ከዓ ከምኣ እያ ትኸውን ማለት እዩ። ሃዋርያት ትዝክሩ ኢኹም፣ ሓደ ግዜ ስለ የሱስ ክርስቶስ ክዛረቡ ከለዉ፣ ጎይታ ክኸይድ ከሎ እንታይ ኢልዎም? ኣነ ክኸይድ እየ ኢሉ ኣብ ምዕራፍ 14 ምስ ተዛረቦምሲ፣ ዋ፣ እሞ ነቦ እሞ ኣርእየና ይኣኽለና ኢሎምዎ። ሪኦም፣ ጎይታ የሱስ ክርስቶስ እንታይ ኢልዎም? እቲ ንዓይ ዝረኣየ፣ እዚ ኩሉ ዘመን ምሳኹም ተመላሊሰስ ንዓይ ዘይትፈልጡኒ ዲኹም ኢልዎም። እንታይ ማለት እዩ? ንኣምላኽ ዘለዎም ርድኢት ትኽክል ስለ ዘይነበረ፣ ጥራይ ንዕኡ ርእየና እሞ ይኣኽለና። ሃዋርያት ኣብ ዘመን እቲ ኣብ ምድሪ ኣብ ዝነበረ ጉዕዞኦም እንድሕር ደኣ ርኢኹሞ፣ ኩሉ ህይወቶም እናተነቓነቐ ዝነብር ዝነበረ፣ እቲ ምሉእ ስእሊ ናይ እግዚኣብሔር ኣብ ህይወቶም ብትኽክል ክሳዕ ዝግለጽ እዩ ነይሩ ማለት እዩ። እቲ ምሉእ ስእሊ ምስ ረኸብዎን ምስ ረኣይዎን፣ ከምቲ ጽሒፎምልና ከኣ ዘለዉ ግና፣ ህይወቶም ከምቲ ናይ እግዚኣብሔር ሓሳብ ክኸውን ንሪኦ ማለት እዩ። ሎሚ ዝበዝሐ ግዜ ናብ ዘፍጥረት እየ ክመልሰኩም። ናብ ዘፍጥረት ተመሊስና ኢና ናይ እግዚኣብሔር ናይ መጀመርያ ሓሳብ እንታይ ምዃኑ ክንርኢ ማለት እዩ። ቅድሚ ናብኡ ምኻድና ግን ብኻልእ ቋንቋ ንእግዚኣብሔር ምፍላጥ ማለት ናይ ዘለኣለም ህይወት ከዓ ማለት እዩ። ሓቀይ? ጎይታ የሱስ ክርስቶስ ኣብ ዮሃንስ 17 ቁጽሪ 3 እንታይ ኢሉ? ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ወድኻ የሱስ ክኣምኑ ናይ ዘለኣለም ህይወት። ትኽክል ኣለኹ? እስከ ደግመ፣ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ወድኻ የሱስ ክኣምኑ ናይ ዘለኣለም ህይወት እዚኣ እያ። ብዙሕ ግዜ ክኣምኑ ዝብሉ ሰበኽቲ ንምንታይ እዮም ከምኡ ዝብሉ ኣይፈልጥ እየ፣ ግን ብዙሕ ግዜ ሰሚዐ ኣለኹ። እወ፣ ኣምላኽ ሓቂ እዩ። እዛ ለኣኸ ወዲ የሱስ ብምእማን ናይ ዘለኣለም ህይወት ይርከብ እዩ። ትኽክል እዩ። እታ ጥቕሲ ግን ከምኡ ኣይኮነትን ትብል። ዝለኣኽካዮ ወድኻ የሱስ ክፈልጡ እያ። ስለዚ ምፍላጥ ንመን? ቀዳማይ ነቲ ኣምላኽ ሓቂ፣ ንእግዚኣብሔር ማለት እዩ። ንእግዚኣብሔር ምፍላጥ is equal to ናይ ዘለኣለም ህይወት። ስለ ናይ ዘለኣለም ህይወት ጸኒሐ ክነግረኩም እየ። ግን ንእግዚኣብሔር ምፍላጥ ማለት ናይ ዘለኣለም ህይወት ማለት እዩ፣ እዩ ዝብል ዘሎ ጎይታ የሱስ ክርስቶስ። ነቲ ንስኻ ዝለኣኽካዮ ወድኻ ኸዓ ክፈልጡ። እዘን ክልተ ፍልጠት እዚኣተን ሰባት እንድሕር ሃልይዎም ናይ ዘለኣለም ህይወት ኣለዎም ማለት እዩ። ስለዚ መጽሓፍ ቅዱስና ስለ ፍልጠት ኣዝዩ ይግደስ እዩ። ስለ ንእግዚኣብሔር ምፍላጥ። እሞ ንእግዚኣብሔር ከመይ ኢና ንፈልጦ? እቲ ኣብ እግዚኣብሔር ዘለና ፍልጠት፣ እቲ ኣብ እግዚኣብሔር ዘለና ዕምቀት ፍልጠት ክሳዕ ክንደይ ዝኸደ እዩ ዝብል ክንሓቶ ዘለና እዩ ማለት እዩ። ናይ ዘላለም ህይወት ማለት ብዙሕ ግዜ ክሳብ ሕጂ ማለት እዩ ከመይ እዩ ዝስምዓና? ዋላ ኣነ ሓደ ሓደ ግዜ ከምኡ እዩ ዝመስለኒ ማለት እዩ። ናይ ዘላለም ህይወት ክትረክብ ኢኻ ክብል ከለኹን ክበሃለኒ እንከሎን ብዙሕ ግዜ፣ ኦ፣ ምስ ሞትኩሲ ንዘላለም ምስ ጎይታ ክነብር እየ ኢና ንሓስብ። ሓቀይ? ትኽክል። ናይ ዘላለም ህይወት ማለት ግን ንሱ ጥራይ ማለት ኣይኮነን። ናይ ዘላለም ህይወት ብኸምኡ ተረዲእናያ እንድሕር ደኣ ሃሊና ኮይና፣ ናይ ዘላለም ህይወት ኣይተረድኣናን ዘሎ ማለት እዩ። ወይ ከምዚ ገይረ ከቐምጣ፣ ናይ ዘላለም ህይወት ኣለኩም ዶ ተኢለኩም፣ መልሲ እንታይ እዩ? ክህልወኩም ድዩ ኣለኩም? እሞ እታ ናይ ዘላለም ህይወት ማለት እታ ምስ ሞትና ንነብራ ህይወት ኣይኮነትን ማለት እዩ። ናይ ዘላለም ህይወት ማለት እታ ሽም ዘላለም ትኽክል እዩ፣ ንዘላለም ክንነብር ኢና ማለት እዩ። ናይ ዘላለም ህይወት ግን ጎይታ የሱስ ክርስቶስ ዝፈለጥናላን ዝተቐበልናላን መዓልቲ ኢና፣ ሽዑ ኢና ንረክብ ማለት እዩ። እዛ ህይወት እዚኣ ኣብ መጽሓፍ ቅዱስና ናይ ኣምላኽ ህይወት ተባሂላ ትግለጽ። ወይ ከዓ ኣምላኽ ንሰባት ዝሃቦም ህይወት ተባሂላ እያ ትግለጽ ማለት እዩ። ሕብረት ምስ ኣምላኽ ዝጀመርናላ መዓልቲ ማለት እዩ። ሓቂ ህይወት ረኺብና ማለት እዩ። ናይ ዘላለም ህይወት ካብታ ንጎይታ ዝረኸብናላ መዓልቲ ንጅምር። ህይወት ረኺብና ኣለና ማለት እዩ ሽዑ። ስለዚ ናይ ዘላለም ህይወት እንድሕር ደኣ ንደሓር ኢልና ሓሲብናዮ ሃሊና ኮይና ተጋጊና ኣለና። ናይ ዘላለም ህይወት ሕጂ እዩ ዘለና። ብኻልእ ቋንቋ ናይ ኣምላኽ እቲ ኣገላልጻ ናይ ትግርኛ ቁሩብ ንኻልእ ከይትርጎም ስለ ዝፈርህ ግን ናይ ኣምላኽ ዓይነት ህይወት እዩ። ኣምላኽ ንኸውን ማለት ኣይኮነን። ብጌጋ ከይትርድኡ። ግን ናይ ኣምላኽ ዓይነት ህይወት፣ እዚ ናይ ኣምላኽ ዓይነት ህይወት ሎማዓንቲ ክነግረኩም እየ። እንታይ ማለት ከም ዝኾነ ብዛዕባኡ ኢና ክንዛረብ። ናይ ኣምላኽ ዓይነት ህይወት ወይ ከዓኒ እቶም መጽሓፍ ቅዱስ ጽቡቕ ገይሮም ዝመራምርዎ ሰባት እታ እግዚኣብሔር ዘላቶ ህይወት፣ እታ ዛወ ኢልዋ ብግሪኽ፣ ንሳ ዓይነት ህይወት እያ ተዋሂባትና ዘላ፣ ወይ ከዓ ንሳ እታ ናይ ዘለኣለም ህይወት እንብላ ዘለና ማለት እዩ። እዚኣ ግን በየን እያ ትርከብ እንድሕር እንዳ ኢልና ኣሕዋተይ፣ ንመን ብምፍላጥ እያ? ንእግዚኣብሔርን ነቲ ሓቀኛ ኣምላኽን ንክርስቶስ የሱስ ንዕኡ ብምፍላጥ ትርከብ ህይወት እያ። እዚ ደኣ ንፈልጦ እንዲና፣ እንታይ ኢኻ ትብለና ዘለኻ እንድሕር ደኣ ኢልኩም ግና፣ ኣቲ ሕጂ እውን ኣብቲ ዘለኩም ሓሳብ ከንቅሓኩም፣ ብኡ ክትሕጎሱ፣ ብኡ ደስ ኢልኩም ክትነብሩ፣ ብኡ ኸዓ ኩሉ ሳዕ እናተሓጎስኩም ንእግዚኣብሔር ከተምልኹ፣ ሓቢርና ንእግዚኣብሔር ከነምልኽ ካብ ዝብል ሓሳብ እዩ ማለት እዩ። ምስዚ ኣተሓሒዘ ግን ክብሎ ዝደሊ፣ ኣብዚ ቀረባ ግዜ፣ እዚ ሰሙን እዚ ይመስለኒ ሲ፣ ብዛዕባ ሓደ ሰብ ዝተዛረቦ ብዛዕባ ኣምላኽ ይሰምዕ ነይረ ማለት እዩ። እሱ ስለ ዝተዛረቦ ጥራይ ኣይኮነን ኣደኒቑኒ። ኣዝዩ ፖፑላር ዝኾነ፣ ኣብተን ወንጌላውያን ዝበሃላ ኣብያተ ክርስቲያናት ከማን ከይተረፈ ሰሊኹ ዝኣተወ ፖፑላር ዝኾነ ሓደ ትምህርቲ ኣሎ። እሱ ኸኣ እንታይ እዩ? እግዚኣብሔር ኩሉ ኣይፈልጥን እዩ ዝብል። ሕጂ ከምኡ ድሕር ኢለኩም፣ ዋ፣ መን እዩ ከምኡ ዝብል? መን እዩ ዝኣምን? ምናልባት ትብሉኒ ትኾኑ። ኦነስትሊ ንምዝራብ ግን ሓደ ሓደ ግዜ እንስዕቦም ሰባት ንርኣዮ። ኣብ ሶሻል ሜድያ እንስዕቦም ሰባት እንታይ ኣምኑ ብድሕሪት እንድሕር ደኣ ርኢኹሞም፣ ገለ ገሊኣቶም ከምዚ እዮም ዝኣምኑ ማለት እዩ። እንታይ እዮም ዝኣምኑ እንድሕር ደኣ ኢልኩምኒ፣ እዚ ከኣኒ ምስቲ ቅዱሳት ጽሑፋት ይጻረር ስለ ዝኾነ፣ እግዚኣብሔር እቲ ሕጂ ዝኸውን ነገር ወይ ከዓ እቲ ብድሕሪ ሕጂ ዝኸውን ነገር ኣይፈልጥን እዩ ይብሉኻ ማለት እዩ። ብድሕሪ ሕጂ ዝኸውን ነገር እግዚኣብሔር ኣይፈልጥን። ዋ፣ ከምዚ እግዚኣብሔር እንድሕር ደኣ ኮይኑ፣ እግዚኣብሔር ክኸውን ይኽእል እዩ፣ ግን እቲ ኣብ መጽሓፍ ቅዱስ ዝተጠቕሰ እግዚኣብሔር ግን ኣይኮነን። ንሕና ነምልኾ፣ ንሕና ነስዕቦ እግዚኣብሔር፣ እዚ ኣብዘን ቅዱሳት ጽሑፋት ተገሊጹ ዘሎ እግዚኣብሔር እዩ። ሓቀይ? ስለዚ እቲ ኣብዘን ቅዱሳት ጽሑፋት ተገሊጹ ዘሎ እግዚኣብሔር ኩሉ ይፈልጥ እዩ ክንብል እንከለና፣ ብዛዕባ መጻኢ ይፈልጥ፣ ብዛዕባ ቀደም ይፈልጥ፣ ብዛዕባ ኩሉ ይፈልጥ፣ ኣብ ልቢ ሰብ ዘሎ ይፈልጥ፣ ኩሉ፣ ኩሉ፣ ኩሉ ይፈልጥ። ብዛዕባ ባህርያት ደሓን ካልእ ግዜ ክንመሃር እንከለና ብሰፊሑ ክንኣትዎ ኢና። ግን እቲ ዲፎርምድ ኮይኑ ወይ ከዓ ቅርጹ ብትኽክል ኣይሓዘን ኢልና ንሓስቦ ዘለና፣ ብዛዕባ እግዚኣብሔር ዘለና ኣተሓሳስባ ግን ክንፍትሾ ከዓ ጽቡቕ እዩ። እንሰምዖም ሰባት ክንፍትሾም ጽቡቕ እዩ። ምኽንያቱ እምነትና፣ ፍልጠትና ናይ ዘላለም ህይወትና ከዓ ስለ ዝኾነ። ፍልጠትና ኣባላሽና ማለት፣ ኣምላኽ ሓቂ ብትኽክል ኣይተረዳእካዮን ማለት፣ ኣብ ዘላለም ህይወት እዩ ማለት እዩ እቲ ኢፌክቱ። ስለዚ ኣምላኽ ሓቂ ብትኽክል ክትፈልጥ ምኽኣል ማለት ሲ ናይ ዘላለም ህይወት እያ ኢሉ ኣብ ጎይታ የሱስ ክርስቶስ ክዛረብ። ባና ኣሕዋተይ፣ ነዝን እዚ ዝኣመሰለ ዕላማታትን ሒዙ እየ ሎማዓንቲ ክዛረብ። ዮሃንስ ምዕራፍ 17 ድሕር ደኣ ኬድና ግን፣ ጎይታ የሱስ ክርስቶስ ከምዚ ኢሉ፣ የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ "ወኣቦይ፣ ሕጂ እታ ግዜ በጺሓ፣ ነዞም ዝሃብካዮም ኩላቶም ናይ ዘላለም ህይወት ምእንቲ ክህቦምሲ፣ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ፣ ንሱ ምእንቲ ከኽብረካስ ንወድኻ ኣኽብሮ።" ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስ ክፈልጡ ናይ ዘላለም ህይወት እዚኣ እያ። ወንጌል ዮሃንስ ምዕራፍ 17 ብምልእታ እንድሕር ደኣ ርኢናያ፣ ኣዝያ ዓሚቕ ዝኾነት ምስጢር እትገልጸልና መጽሓፍ እያ። ስለዚ ኣቐዲምና ናብ ፍጥረት እንድሕር ደኣ ተመሊስና ወይ ናብ ዘፍጥረት እንድሕር ደኣ ተመሊስና፣ እግዚኣብሔር ሰብ ክፈጥር እንከሎ ዝነበሮ ሓሳብ እንታይ እዩ እንድሕር ደኣ ኢልና፣ ንሰብ እቲ ዝበለጸ ወይ ከዓ እቲ ካብ ኩሉ ፍጥረት ዝበለጸ ገይሩ ምፍጣሩ እግዚኣብሔር እንታይ እዩ ነይሩ ሓሳቡ እንድሕር ደኣ ኢልና፣ እግዚኣብሔር ኣብ ሰብ ዘለዎ ዓላማ ኣዝዩ ፍሉይ ስለ ዝኾነ እዩ። ኦኬ፣ ናይ እንታይ እዮም ዝብልዎ? The pinnacle of all creation ሰብ እዩ ይብልዎ ማለት እዩ። ሰብ ማለት ሲ ናይ ኩሉ ፍጥረት ዝለዓለ ጥርዚ ዝሓዘ እዩ። ስለዚ ኣምላኽ ንምንታይ እባ ኣዕዋፍ ሰማይ ፈጢርካየን እንተ ደኣ ኢልካዮ ሲ ንሰብ እዩ ዝብል ማለት እዩ። ንምንታይ ኩሉ ፍጥረታት ፈጢርካ ተልካዮ እግዚኣብሔር ንመን እዩ ዝብል? ንሰብ እዩ ዝብል። ኦኬ፣ እስኪ ቅድሚ ፍጥረት ንዘሎ እስኪ ንሕሰብ። ቅድሚ ፍጥረት ኩነታት ከመይ ነይሩ? እግዚኣብሔር እንታይ ይመስል ነይሩ? ኣብ እግዚኣብሔር እንታይ ነይሩ? እግዚኣብሔር ከ ንምንታይ እዩ ቅድሚ ኩሉ ንሰብ ከ ከምዚ ዓይነት ክብሪ ወይ ከዓ ከምዚ ዓይነት ነገር ኣብ ሰብ ሓሲቡ እንድሕር ኢልና፣ ንእሽተይ ንድሕሪት ክመልሰኩም እዩ። ብዙሕ ግዜ ሓሲብናሉ ክንከውን ንኽእል ኢና። ብቐዳይ ኣብ ባይብል ስተዲ ዓርቢ እናጽናዕና ከለና ብገለ መልክዑ ብዛዕባ እዚ ንዘራረብ ነይርና ማለት እዩ። ሰብ ከይተፈጥረ ከሎ ሲ እግዚኣብሔር ሲ ዘላለማዊ ሓቂ እንታይ እዩ ዝሓስብ ነይሩ? እንታይ እዩ ዝገብር ነይሩ? ንእሽተይ ክሓስበኩም ማለት እዩ። ድሕሪ እግዚኣብሔር ብዛዕባ እንታይ እዩ ዝሓስብ ነይሩ ድሕሪ ኢልና፣ እግዚኣብሔር ይመስለኒ ማለት ብዛዕባ ሰብ እዩ ነይሩ ኩሉ ኣጀንዳ። ሓድሽ ኪዳን ዋላ ክንመጽእ እንከለና እኮ ንወዱ ንየሱስ ክርስቶስ ናብዛ ዓለም እዚኣ ክልእኾ ከሎ ሲ እቲ ኣጀንድኡ መን እዩ? ሰብ እዩ። ማለት ሰብ ክሳዕ ክንደይ ፕሪሽየስ ምዃኑ ድሕር ደኣ እግዚኣብሔር ሓቲትካዮ፣ ብወዱ የሱስ ክርስቶስ እዩ ዝገልጸልካ። ንዑ ብኡ ስለ ዝርዳእ። ኦኬ፣ ስለዚ ንድሕሪት ንመለስ እሞ ዮሃንስ፣ ጎይታ የሱስ ክርስቶስ ክዛረብ እንከሎ ከምዚ ኢሉ፣ "ብኣንድነት ፍጹማን ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም።" ሕጂ ቅድሚ ፍጥረት እሞ ንመለስ፣ ብዛዕባ እግዚኣብሔር ተሓሲብና፣ እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ሓቂ ኣሎ። ስሉስ ኣምላኽ፣ ሓደ ኣምላኽ ግን ብስላሴ ወይ ከዓ ብሰለስተ ስብእና ዝግለጽ ኣምላኽ እዩ ኢልና። ስለዚ ኣብዚ ናይ ብሰለስተ ስብእና ዝግለጽ እግዚኣብሔር ወይ ፐርሰናሊቲ ወይ ፐርሰን ዝግለጽ እግዚኣብሔር ሓደ ኮንቨርሴሽን ከም ዝነበረ መጽሓፍ ቅዱስ ኣብ ዝተፈላለዩ ቦታታት ተዛሪቡና ኣሎ። ሓቂ እግዚኣብሔር ብመልክዕና ከም ብግብርናስ ብመልክዕና ከም ምስልና ሰብ ንግበር ክብል ከሎ እንታይ እዩ ማለት እዩ? ሓደ ዝርርብ ነይሩ እዩ። ሓቂ ኣብቲ ዝርርብ እቲ ወይ ከዓ ኣብቲ ዓይነት ዩኒቲ ኣብዚ ስሉስ ኣምላኽ ጋድሄድ እንብሎ እንታይ ዓይነት ነገር ነይሩ፣ እንታይ ዓይነት ሕብረት ነይሩ ድሕር ዳ ኢሉ ኢልና ጎይታ የሱስ ክርስቶስ ከምዚ ኢሉ ገሊፅዎ። ከምቲ ዓለም ድማ ከምቲ ንኣይ ዝለኣኽካኒ ዘፍቀርካኒ ከምኡ ንኣታቶም ከም ዘፍቀርካኒ ምእንቲ ክፈልጥ ንሕና ሓደ ከም ዝኾንና ምስ በለ፣ ንሕና ሓደ ከም ዝኾንና ትብሉ ሓዙ። ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም። ክብሪ ዝብል ቃል ኣሎ ሕጂ። እግዚኣብሔር ክቡር እዩ ወይ ከዓ ክብሪ ኣለዎ ክንብል እንከለና እንታይ ማለት እዩ? ናይ እግዚኣብሔር ክብሪ ብምንታይ ኢና ንልክዖ? ክብሪ እግዚኣብሔር ማለት ንምግላጹ ከቢድ ክኸውን ይኽእል እዩ፣ ግን እቲ እግዚኣብሔር ዘለዎ ዘይምርመር ወይ ከዓ ምስጢራዊ ዝኾነ ኣብ እግዚኣብሔር ዘሎ ሓደ ዘይተመርማሪ ባህሪ ክንብሎ ንኽእል ኢና ማለት እዩ። ግን ጎይታ የሱስ ክርስቶስ እንታይ ኢሉ? ኣነ ነዚ ክብሪ ክህቦም መጺአ ወይ ከዓ ክብሪ፣ እዚ ክብሪ እዚ ሃብክዎም ኢሉ ማለት እዩ። ኣየናይ ክብሪ? እቲ ቅድሚ ምስራት ዓለም ኣብ ስሉስ ኣምላኽ ዝነበረ ክብሪ። ኣሜን። ወኣቦ ኢሉ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ። እቲ ታይም መዓስ እዩ? ብሓደ ኣለና ዲና? ኣጥፊኦኩም ድየ? እሞ ትመልሱለይ። እዚ፣ እቲ ታይም መዓስ እዩ? ቅድሚ ምስራት ዓለም ኣፍቂርካኒ ኢኻ እሞ። ሊተራሊ የሱስ ክርስቶስ እንታይ እዩ ዝብል ዘሎ? እግዚኣብሔር ኣቦስ ንየሱስ ክርስቶስ ቅድሚ ምስራት ዓለምሲ ኣፍቂርዎ እዩ። ብዙሕ ግዜ እቲ ፍቕሪ ካብ ሰብ ናብ ኣምላኽ ጥራይ፣ ካብ ኣምላኽ ናብ ሰብ ወይ ከዓ ካብ ሰብ ናብ ኣምላኽ ጥራይ ዝመስለና። ኣብ ስሉስ ኣምላኽ ከይተረፈ ፍቕሪ ኣሎ። ክብሪ ከዓ ኣሎ። ሓድነት ኣሎ፣ ፌሎሺፕ ኣሎ። እዚ ኩሉ ኣሎ ማለት እዩ። ብዛዕባ ስላሴ ድሕር ዳ ኣጽኒዕና፣ እዚ ኣብዚ ዘሎ ክብሪ ገሊጽና ኣይንውድኦን ኢና። ግን ቅድሚ ምስራት ዓለም ኣፍቂርካኒ ኢኻ እሞ ክብል ከሎ ጎይታ የሱስ ክርስቶስ እቲ እግዚኣብሔር ኣቦ ንወዱ ንየሱስ ክርስቶስ ዘለዎ ፍቕሪ እዩ ዝገልጸልና ዘሎ ማለት እዩ። እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩ። ኣቦ ንወዲ ዘለዎ ክብሪ ምእንቲ ክርእዩ። ኣብቲ ኣነ ዘለኹ ንሳቶም ኣብኡ ምሳይ ክህልዉ እደሊ ኣለኹ። ስለዚ እቲ ኣብ ስሉስ ኣምላኽ ዘሎ ክብሪ ንመን እዩ ማለት እዩ? እግዚኣብሔር ክህቦ ንሰብ ፈጢርዎ፣ ነዚ ሰብ እዚ ክህቦ ፈጢሩ። ሕጂ እውን ብጌጋ ከይትርድኡኒ፣ ሰብ ኣምላኽ ክኸውን ኣይተፈጥረን። ሰብ ሰብ ክኸውን እዩ ተፈጢሩ። እቲ ምክብባር፣ ፍቕሪ፣ ሓድነት ኣብ ስሉስ ኣምላኽ ዘሎ ሃርሞኒ ግና እግዚኣብሔር ንመን ክህቦ ኢሉ ፈጢርዎ? ንሰብ ክህቦ ኢሉ ፈጢርዎ ማለት እዩ። ነዚ ዘፍጥረት ምዕራፍ 1 እንድሕር ደኣ ከይድና እግዚኣብሔር ኮሚኒኬት ገይሩ ኣብዚ ካውንስል ኦፍ ዘ ጋድሄድ ይብልዎ፣ ጸዓዱ ክዛረብሉ ከለዉ ማለት እዩ። ኣብዚ ቤት ምኽሪ ናይ እግዚኣብሔር ሓደ ዘረባ ተዘራሪቦም ማለት እዩ። እንታይ ኢሎም ተዘራሪቦም? ብመልክዕና ከም ምስልና ከዓ ሕጂ እንታይ ንግበር? ሰብ ንግበር። ኣይገርመኩምን? ኣምላኽ መጀመርታ ክሓስብ እንከሎ ንሰብሲ ናብዚ ክብሪ እዚ ከእትዎ እዩ ፈጢሩ። ነቢ ኤርምያስ ብሂግካኒ ኢኻ እሞ፣ ብሂጉኒ እሞ ኣድሓነኒ ድዩ ኣናገፈኒ? ኣምላኽ ክብህገና ማለት እዩ። ኣምላኽ ሲ ኣውት ኦፍ ኖዌር ሲ ሰብ ዝበሃል ብሂጉ። መኻሪ ክህልዎ መኻሪ ይብሉን እግዚኣብሔር። ግን ካብቲ ዘለኣለማዊ ጥበቡ ሲ ሰብ ዝበሃል ሲ ኣብዚ ሙሉእ ዝኾነ ህይወት ክነብር ንሰብ ሓሲቡሉ ማለት እዩ። ክብሪ ንኣምላኽ። ኣምላኽ ንምዃን ክንዓቢ ንኽእል ኢና ዝብል ኣስተምህሮ ኣሎ። እሱ ይኮንኩን ዝምህር ዘለኹ ኣነ። ኣምላኽ ንምዃን ንኽንዓቢ ኣይንኽእልን ኢና። ከምኡ የለን። ድሓር ክንዘራረበሉ ኢና ክንመሃር ከለና ከምኡ ዝብል ኣስተምህሮ ኣሎ እዩ። ሞርሞን ዝምህርዎ ኣስተምህሮ ማለት እዩ። ወኣቦይ ኢሉ ጎይታ የሱስ ክርስቶስ ክዛረብ እንከሎ ግን ኣብዚ ፍቕሪ እዚ፣ ኣብዚ ክብሪ እዚ ሰባት ክኣትዉ እዩ እግዚኣብሔር ሓሲቡ። ስለዚ ቅድሚ ገና ቅድሚ ፍጥረት ከየሎ ከሎስ እግዚኣብሔርሲ ንሓደ ሰብ ንዓይ ንዓኻትኩም ሓሲቡ እግዚኣብሔርሲ ንሰብ ዝበሃል ፈጢሩ። ሕጂ ከምዚ ገይርኩም ሕሰቡ፣ ሰብ እንተዘይወድቕ ነይሩሲ እቲ እግዚኣብሔር ዝሓሰቦ ሰብ እንታይ ዓይነት እዩ ነይሩ ኢልና ንሕሰብ። ሕጂ ደስ ኣይብለኩም? ዝተባህገ ጽቡቕ ኣብ ፌሎሺፕ ምስ ኣምላኽ ዝነብር፣ ኩሉ ሳዕ ምስ እግዚኣብሔር ኮሚኒኬት ዝገብር፣ ጎደሎ ዝበሃል ዘይብሉ፣ ፍቕሪ፣ ስኒት፣ እዚ ኩሉ ከኣኒ ሙሉእ ዝኾነ ፐርፌክት ዝኾነ ሰብ። ኣብ ከምዚ ዓለም ኢና ክንነብር ተፈጢርና መጀመርቱ። ኣብቲ ኣምላኽ ዝነብረሉ ዓይነት ዓለም ክንነብር፣ ከምኡ ዓይነት ናብራ ክንነብር ኢና ተፈጢርና። እዛ ህይወት እዚኣ ኢኻ እታ ዘላለማዊት ህይወት ትበሃል። እምበኣር ኩሉ ነገር ግን ኣበይ እዩ ተባላሹ እንድሕር ኢልና፣ ኣብ ውድቀት እዩ ተባላሹ። ኣብታ ናይ ዓርቢ ባይብል ስተዲና ክንዘራረብ ከለና ብዙሕ ግዜ ናይ እግዚኣብሔር ፍቕሪ ግለጽዎ እንተተባሂልና ብምንታይ ኢና ክንገልጾ ንፍትን? ሰማዓት ከምኡ ንበሃል ኢና። ብምንታይ ኢና ክንገልጾ ንፍትን? ክርስቶስ የሱስ ኣብ መስቀል ሞይቱለይ ኢና ንብል። ሓቂ ካብኡ ኢና ንጅምር። ትኽክል። እሱ ናይ ፍቕሪ መግለጺ እዩ። ምፍጣርና ንባዕሉ ኸ ናይ እግዚኣብሔር ፍቕሪ ኣይነግረና። ገና ውድቀት፣ ክርስቶስ የሱስ እኮ ስለ ዝወደቕና እዩ መጺኡ እምበር፣ መጀመርታ ኣምላኽሲ ከምዚ ዓይነት ሰብ ክፈጥር ምኽኣሉ፣ ከምዚ ዓይነት ምሕሳቡ፣ ከምዚ ዓይነት ግሩም ክፈጥር ምሕሳቡ፣ እቲ ንስኻ እትዝክሮ ሰብሲ እንታይ እዩ ኢልዎ እቲ ዘማሪ? ነየነይቲ ዑፍ እዩ ከምኡ ገይሩ እግዚኣብሔር ብናቱ ምስሊ ፈጢርዋ? ደቀይ ብዛዕባ ፍጥረት ክምህረን ከለኹ፣ ሞዴል ንሰርሕ ኣብ ገዛ ንድቅስ ከምቲ እግዚኣብሔር ዝፈጠሮ ማለት እዩ። Do you know the difference? ኩሉ ሳዕ ደስ ዝብለኒ ክምህረን ከለኹ ደስ ዝብለኒ ነገር እንታይ ከም ዝኾነ ትፈልጡ ዲኹም? ንኹላተንስ ይኹን፣ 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 ይኹን ኢሉስ ኣምላኽ ፈጢርዎ። On the sixth day እግዚኣብሔር ክበጽሕ እንከሎ ግን እቲ ናይ ዘለኣለም ኣጀንድኡ ዝፍጸመሉ very precious day ማለት መዓልቲ ካብ መዓልቲ ክፈልያ የብሉን። እቲ ሻድሻይ መዓልቲ ግን እቲ ናይ ኣምላኽ ካብ ዘለኣለም ዝነበረ ሓሳብ ሰብ ዝበሃል ተፈጢሩስ ኣብ ናይ ኣምላኽ ክብሪ ኣትዩስ ንኣምላኽ ክፈልጦ ብኣምላኽ እናተሓጎሰ ክነብር እግዚኣብሔር ከኣኒ ብኡ እናተሓጎሰ ክነብር ሰብ ብኣምላኽ፣ ኣምላኽ ከኣ ብእግዚኣብሔር እናተሓጎሰ ክነብር ዝተፈጥረላ ሻድሸይቲ መዓልቲ እያ። ኣምላኽ ዝዓበየት ኣጀንዳ እዚኣ ንዕኡ ንሳ እያ። ነዚ ናይ መጽሓፍ ቅዱስ ምሁራት ክዛረቡ ከለዉ እንታይ ኢሎም? ኣብ ኩለን መዓልቲ እግዚኣብሔር ጽቡቕ ኢሉሲ፣ ኣብ ሻድሸይቲ መዓልቲሲ ኣዝዩ ብዙሕ ጽቡቕ ኮነ እያ ትብል፣ ምሽ ሓቂ? Very good ኢሉ እግዚኣብሔር። ኣብ ኩለን እኮ ጽቡቕ፣ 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 ኩሉ ጽቡቕ፣ ናይ እግዚኣብሔር ጎደሎ ዝበሃል የብሉን። ኣብ ሰብ ዝተፈጥረ ግን እቲ ናይ መወዳእታ ዕላምኡ ሰብ ዝበሃል ፍጥረት እዩ። ኣሕዋተይ፣ ኮነ ነብለኩም ከይህሉ ሓሳበይ እንታይ ክገልጽ እየ ደልየ መሲልኩም? ሰብ ክፍጠር እንከሎ መጀመርታ ኣዝዩ ጽቡቕ፣ ውቁብ፣ ሙሉእ ኮይኑ እዩ ተፈጢሩ። እግዚኣብሔር ነዚ እዩ ፈጢሩ። ፍቕሪ ናይ እግዚኣብሔር ካብዚ እዩ ዝጅምር። ስለዚ ንኣምላኽ ክርስቶስ የሱስ ድማ ነዚ ፍቕሪ እዚ፣ ነቲ ሚስ ዝገበርና፣ ካብ ገነት ኤደን ብምኽንያት ሓጢኣት ተባሪርናሉ ዝነበርና ክመልስ ከኣ እዩ ናብዚ ምድሪ ዝመጽእ። ኩሉ ዝተበላሸወ ነገር፣ ኣነ ብዙሕ ግዜ እዚኣ ኢለ ኣለኹ። ኣብ ኮምፒውተር ሓንቲ ዝፈትዋ ሓንቲ ፋንክሽን ኣላ፣ ኣብ ዎርድ፣ ማይክሮሶፍት ዎርድ ማለት እዩ። ኣንዱ ትበሃል ትፈልጥዋ? ብጣዕሚ እየ ዝፈትዋ። ብዙሕ ተጋጊኻ፣ ኣጥፊእካ፣ ደምሲስካ ገለሲ ኣንዱ ተልካያስ፣ it comes to wherever it was። ከምኡ ኮይንኩም ኣይፈልጥን? 30 40 ፔጅ ምስ ጸሓፍኩምሲ፣ ምሉእ ኮንትሮል ጌርኩም፣ ምስ እንታይ፣ ሰሌክት ምስ ገበርኩሞስ፣ ከይፈለጥኩም ደሊት ምስ ጠቐስኩምሲ፣ ብምሉእ ዝጸሓፍኩም ዝጠፍኣኩም፣ ልብኹም ጠፍኣኩም ማለት እዩ። እዞም ጥበበኛታት፣ እዞም መሃንድስ እንታይ ገይሮም? ኣይ፣ ዝገበርክዎ ጌጋስ ምለሰለይ ኢሎምስ ሓንቲ ኣንዱ ትበሃል ፋንክሽን ፈጢሮም። ኣይገርመኩምን? እቲ ሰብ ዝተፈጥረሉ ክቡር ዕላማ እግዚኣብሔር ብሞት ወዱ የሱስ ክርስቶስ እዩ ኣንዱ ገይሩ። ናብቲ ዝነበርናዮ ክብሪ ክመልሰና የሱስ ክርስቶስ ዝኸበረ ዋጋ ከፊሉ። ነዚ ኸኣ ዝጽሊ ዘሎ፣ ቅድሚ ምስራት ዓለም ኣፍቂርካኒ ኢኻ። ሰብ ዝተፈጥረሉ ዕላማ እዚ እዩ። ጠፊኦም ነይሮም፣ ተባሪሮም ነይሮም። ሓቂ ከምኡ እንዲ ዝብል ኣብ ኢሳያስ 53። ተባሪርና ነይርና፣ ጠፊእና ነይርና። እዚ ሓላዊና፣ እዚ ጓሳ ነፍስና ዝመጽእ ዝኾነ የሱስ ክርስቶስ ምስ መጸ ግና ብመስቀል፣ ብፍቕሩ፣ ኣብ መስቀል ብምርኣይ ናብቲ ናይ መጀመርታ ክብሪ መሊሰ። ትፈልጡ ዲኹም? ኣነ ይመስለኒ፣ ዋላ ንዓይ ሓዊስካ ማለት እዩ። እዚ ክብሪ እዚ ዋላ ኣብ መጽሓፍ ቅዱስ ተጻሒፉ ከሎ ብትኽክል ዝርድኣና ደሓር ጎይታ ምስ ረኣና እዩ ይመስለኒ ማለት እዩ። እንታይ ማለት እየ እንድሕር ደኣ ኢልኩምኒ፣ እዚ እምሮና እዚ ክሽከሞ ስለ ዘይክእል፣ ክርድኦ ይክእል እዩ ብምልኣት ማለት እዩ። ወላ ሽዑ ንርድኦ ድየ ርድኦ ኣይፈልጥን እየ፣ ግን ካብዚ ዘለናዮ ግን ዝሓሸ ምርዳእን ፍልጠትን ከም ዝህልወና ግን ንፈልጥ ኢና። እምበኣር ንእግዚኣብሄር ነቲ ተፈጠርናሉ ዕላማ ምፍላጥ ኣዝዩ ዋና ኣገዳሲ እዩ ማለት እዩ። ኩሉ ነገር ኣብ ዘፍጥረት ተባላሽዩ እኳ እንተኾነ፣ ብክርስቶስ የሱስ፣ ኣብ መጽሓፍ ዘፍጥረት ማለት እዩ፣ ብክርስቶስ የሱስ ብዝተገብረ ናይ ምድሓን ኪዳን ግና ኩሉ እግዚኣብሄር ናብቲ ዝነበርናዮ ይመልሰና። ስለዚ ሰብ በዚ ክብሪ እዚ እዩ ክመላለስ ናይ እግዚኣብሄር ሓሳብ ሕጂ እውን ማለት እዩ። እምበኣር ንኣምላኽ ምፍላጥ ማለት እዚ ካብ ኮነ፣ እግዚኣብሔር እሞ ክፍለጥ ይከኣል ድዩ ኢልና ክንሓትት ንኽእል ኢና ማለት እዩ። ቅድሚኡ ግን እስኪ መጽሓፍ ቅዱስና ስለ ፍልጠት ይዛረብ ዶ? እግዚኣብሔር ምፍላጥ ኣገዳሲ ድዩ ኣይኮነን? ሓደ ሓደ ጥቕስታት ከንብበልኩም እየ፣ ሕልፍ ሕልፍ ኢለ ማለት እዩ። ግራ ጎይታ ስለ ዘላትና ብዙሕ ኣይክእልን። ሓደ ሓደ ክፍሊ ናይ መጽሓፍ ቅዱሳት ከንብበልኩም እሞ፣ ዘዳግም ምዕራፍ 7 ዓንተወይ ኣንቢብና ኢና። ዳንኤል 11:32 እንታይ ይብል? እቲ ንእግዚኣብሔር ኣምላኹ ዝፈልጥ ህዝቢ ክብርትዕን፣ እቲ ንመን ዝፈልጥ? ንእግዚኣብሔር ኣምላኹ ዝፈልጥ ህዝቢ። ኣምላኽ ምፍላጥ፣ እቲ ኣብ ኣምላኽ ዘሎ ሓሳብ ምፍላጥ፣ እቲ ዝለዓለ ናይ ፍልጠት መለክዒ ኢልና ኣለና ማለት እዩ። ነዚ እኳ ኢና ሓደ ሓደ ግዜ ንእግዚኣብሔር ብምፍላጥኩም ኣይትኾርዑን። ሓቂ? ዋላ ሳይንስ ተሃደመና እኮ ሓደ ሓደ ግዜ ብምንታይ ዲና ንጸናና? ካብ ሳይንስ ዝበልጽ ዝለዓለ ሳይንስ ፈሊጥናዮ ኢና ኣይኮናን ንብል። ሓቂ? ማለት ሰነፋት ክንከውን ኣይኮንኩን ዝዛረብ ዘለኹ። ሳይንስ እውን ክንፈልጥ ጽቡቕ እዩ። ግን ዋይ ኣብኡ ንዓርፍ እንድሕር ደኣ ኢልኩምኒ፣ ዝበለጸ ፍልጠት ንሱ ከም ዝኾነ ስለ ንፈልጥ። እምበኣር እቲ ንእግዚኣብሔር ኣምላኹ ዝፈልጥ ህዝቢ እንታይ ይገብር? ክብርትዕን ክገብር። ኣብ እንግሊዝኛ ክብዝብዝ እዩ እውን እያ ትብላ። ከማን ስለ ምብዝባዝ እንድሕር ደኣ ደሊኻ፣ ኤክስፕሎይቴሽን እንድሕር ደኣ ደሊኻ ከማን ኣምላኽ ብምፍላጥ እያ ትጅመር ማለት እዩ። ሆሴዕ 4:6 እንታይ ይብል? ብኣንጻሩ ማለት እዩ። ህዝበይ ሰኣን እንታይ ይፈልጥ ይጠፍእ ኣሎ ይብል። እሞ ምፍላጥ እንድሕር ደኣ ከምዚ ዓይነት ኣገዳስነት ሃልይዎ፣ ዘይምፍላጥ ከኣኒ የጥፍእ እዩ ማለት እዩ። መጽሓፍ ቅዱስና ብዛዕባ ፍልጠት ኣጸቢቑ እዩ ዝዛረብ። ቀዳማይ ዮሃንስ 3:1-2 ስለ ፍልጠት ይዛረብ ዶ? ሓድሽ ኪዳን እንድሕር ደኣ ተመሊስና። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ ኢና። ስለዚ ኸኣ ዓለም ንእኡ እንታይ ገበረቶ? ኣይፈለጠቶን እሞ ንኣና ኣይትፈልጠናን እያ። ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም ንኸውን ከኣ ኣይተገልጸን። ንሱ ምስ ዝግለጽ ኢና ከምታ ዘለዎ ክንረኣ ኢና እሞ ንእኡ ከም ንመስል ንፈልጥ ኣለና። ኣነ ከምዞም ኣብ መጽሓፍ ቅዱስና ፍልጠት ትብል ክንደይ ግዜ ተጠቒሰን ኣለዋ፣ ገለ ገለ ዘጽንዑ ሰብ ኣይኮንኩን። እንተዘጽንዕ ደስ ምበለኒ። ሕጂ ስለ ፍልጠት መጽሓፍ ቅዱስና ክንደይ ግዜ ተዛሪቡ ኣሎ ማለት እዩ። The main theme ናይ መጽሓፍ ቅዱስና እግዚኣብሔር ንምፍላጥ እዩ። ባልታ ቀዳመይቲ ዝሓተትኩም ሕቶ ሕጂ፣ ኣምላኽ ንምፍላጥ ክሳዕ ክንደይ ትረባረቡ? ቀላል ሕቶ ክሓተኩም ሳ፣ ጥራዝ ገዚእና፣ ኖት ጽሒፍና፣ እናጸሓፍና መጽሓፍ ቅዱስና ምጽናዕ ማለት እዩ ብኻልእ ቋንቋ። ኦኬ? ቅንያቱ ባክ ቱ ስኩል እዩ፣ ምሽ ሓቂ? መዓት ኣድቨርታይዝመንትስ መጺእኩም ዶ? ዲስካውንትስ ማለት እዩ። ሓደ ካብኡ ናይ ተኣሽሙ ዲስካውንት እንታይ እዩ? ጥራዝ እያ፣ ጥራዝ ቢሮ ሓቂ? ዋይ? ቤት ትምህርቲ ተኸይድካ፣ ጥራዝ፣ መጽሓፍ፣ ቢሮ፣ ወረቐት፣ ርሳስ፣ እዚታት ኩሉ ሒዝካ ኢኻ ትኸይድ፣ ኣይኮነን? ንምንታይ? ከተጽንዕ፣ ፍልጠት ክትወስድ፣ ኣእምሮኻ ክትምግቦ፣ ከይትርስዖ ኸኣ ክትጽሕፎ፣ ኣይኮነን? እሞ ንእግዚኣብሔርን ንቓሉን ንዕኡን ምፍላጥ ደኣ ክሳዕ ክንደይ እዩ? ሲምፕል ሕቶ ማለት እዩ። ስለዚ ሓደ ንነፍሲ ወከፍና እዚ ሕቶ እዚ ክሓድጎ ዝደሊ ንእግዚኣብሔር ምፍላጥ። ሃዋርያ ጳውሎስ ከ ብዛዕባ ፍልጠት ከ እንታይ እዩ ዝብል? መቸም ጳውሎስ ኣዝዩ ፈላጥ ሰብኣይ ነይሩ። እቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕሎ ይኾነልኩም ኢሉ ንሰብ ኤፌሶን ክዛረቦም ከሎ ኣዝዩ ፈላጥን ጥበበኛን ዳርጋ እኳ ናብ ምልኣት ገጹ ዝኸይድ ዝነበረ እዩ ዝመስለካ ማለት እዩ። ጳውሎስ ክትሪኦ ከለኻ ኣብ ፊልጵ ግና ከምዚ ኢሉ ኣሎ። ፊልጵ 3:10። ብዝኾነ ኮይኑ ናብ ትንሳኤ ምዉታት እንተረኸብኩ ኢለ ብሞቱ እናመሰልክዎ ንእኡን ሓይሊ ትንሳኤኡን ሕብረት መከራኡን ምእንቲ እስኪ ንገሩኒ ክፈልጥ ኩሉ ከም መጽውዓ ቆጺረ። ብዝኾነ ኮይኑ ናብ ትንሳኤ ምዉታት እንተረኸብኩ ኢለ ብሞቱ እናመሰልክዎ ንእኡን ሓይሊ ትንሳኤኡን እታ ንእኡ ትብል ኣይንረሳዕ። ንመን? ንእግዚኣብሔርን ወይ ከዓ ንክርስቶስ ማለት እዩ። ሓይሊ ትንሳኤኡን ክፈልጥ፣ ሕብረት መከርኡን ምእንቲ ክፈልጥ ኩሉ ከም መጽውዓ ቆጺረ። ስለዚ ፍልጠት ንእግዚኣብሔር is very important። ሓደ ነገር ክነግረኩም፣ ኣብ ታሪኽ ቤተ ክርስቲያን ፍልጠት ዝበሃል for some reason ይጽላእ። ንምንታይ ከም ዝኾነ ይፈልጥ። ሆነስትሊ ማለት ንእግዚኣብሔር ምፍላጥ ይጽላእ ማለት እዩ። እንታይ ይበሃል ማለት እዩ? መጽሓፍ ቅዱስ ዝፈልጥ፣ ንእግዚኣብሔር ክፈልጦ ክመራምሮ። ዳዊት ሲ መቕደስካ ንምምርማር ክብል ከሎ እንታይ ማለት እዩ? ከይዱ ድዩ መቕደስ ክንደይ ሜትሮ እያ፣ ክንደይ ዓቐና፣ ክንደይ ሕብራ፣ ካበይ ተሰሪሓ? ከምኡ ድዩ ከጽንዕ ዳዊት ኢንተረስት ነይርዎ ኢልኩም ትሓስቡ? ውቃበ እግዚኣብሔር ንምምርማር ክብል ከሎ ሲ እንታይ ማለት እዩ? ኣምላኽ ክንደይ ሜትሮ እዩ? ክንደይ ይኸድ? ቀይሕ ዶ መስል? እዚ ዶ መስለና? ናይ ዳዊት ከምኡ መዝሙር ኣሎ ዶ ሓቂ? ንምምርማር ክብል ከሎ ሲ እዚ ይኮነ። ገጽ እግዚኣብሔር ኣብ ቅዱሳት ጽሑፋት ኢና ኣለኹ። እግዚኣብሔር ኣብ ቅዱሳት ጽሑፋት ኢና ኣለኹ። ኣሜን ትብሉ ዲኹም? ኣብዘን ቅዱሳት ጽሑፋት ዝተገልጸ እግዚኣብሔር ብመንፈስ ቅዱስ እዩ ኣብ ልብና ዝበርህ። እዚ ጽሑፍ ክኸውን ይኽእል እዩ። ምስ ኣንበብናዮ ግና ኣብ ውሽጥና ይነድድ ኣሎ ይነበረ ዶ ኢሎም ሓቂ? ከንድድ ዝኽእል ህያው መንፈስ ቅዱስ ምሳና ስለ ዘሎ የብርሃልና ማለት እዩ። ነዚ ጳውሎስ ክጽሊ ከሎ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብ መንፈስ ምግላጽን ክህበኩም፣ እዚ መንፈስ ዝህበኩም እሞ ኣዒንቲ ልብኹም እንታይ ኮይኑ በሪሁ። ኣብዚ ዓይኒ እዚ ሲ፣ ኣብዚ እምሮ እዚ ሲ ዓይኒ ኣሎ እዩ ዝብለና መጽሓፍ ቅዱስ። ኣብዚ ልቢ እዚ ዓይኒ ኣሎ፣ መንፈሳዊ ዓይኒ በሪሁ። ተስፋ ጽውዑ ሃብቲ ርስቲ ክብሪ ኣብ ቅዱሳን እንታይ ምዃኑ ትፈልጡ። ዋው። እንታይ ደኣ እሞ ፍልጠት ዝጽላእ? ንምንታይ እዩ ዝጽላእ? ኣነ እዚ ዶክትሪን ገለ ዝበሃል ገለ ብዙሕ ኣይፈቱን እየ። ገለ ዝብሉ ሰባት ሰሚዖም ኣለኹም ኣብ ቤተክርስትያን። ፕሊዝ ቴል ዘም። ዶክትሪን ማለት እኮ ኣስተምህሮ ናይ መጽሓፍ ቅዱስ እዩ። ኤቴስት ከይተረፈ ዶክትሪን ከም ዘለዎ ትፈልጡ? እግዚኣብሔር የለን ዝብል ዶክትሪን ኣሎ። ስለዚ ኣነ ዶክትሪን ገለ ኣይፈቱን እየ። ቤተክርስትያን ይመቃቐል እዩ ዝብል ሰብ ድሕር ደኣ ሰሚዕኩም ኣለኹም፣ ደጋጊኻ በሉ። ዶክትሪን ማለት ብዛዕባ መጽሓፍ ቅዱስ ኣይትፈልጥ፣ ብዛዕባ ኣምላኽ ኣይትፈልጥ፣ ብዛዕባ ስላሴ ኣይትፈልጥ፣ ብዛዕባ መንፈስ ቅዱስ ኣይትፈልጥ፣ ብዛዕባ ክርስቶስ ኣይትፈልጥ፣ ብዛዕባ መወዳእታ ዘመናት ኣይትፈልጥ ማለት እኮ እዩ። ብዛዕባ ቤተክርስትያን ኣይትፈልጥ፣ ብዛዕባ ድራር ጎይታ ኣይትፈልጥ ማለት ኣስተምህሮ ማለት እዩ። ስለዚ ፍልጠት እግዚኣብሔር እዩ ዝብል ዘለኹ። ጃይ ፓከር ዝበሃል ሰብኣይ ትፈልጥዎ ዶ? ኣብዚ ዓዲ እዩ ዘሎ። ካብታ ኖዊንግ ጋድ ትብል፣ ካብተን ብዛዕባ እግዚኣብሔር ካብ ዝተጻሕፋ ኣዝያ ፖፑላር ወይ ፖፑላር እንታይ ከም ዝብሎ ግን ፍልጥቲ መጽሓፍ እያ። ኣድጊ እዩ ሕጂ። ግን ኣብቲ መጽሓፉ ካብ ዝጸሓፎ እንታይ እዩ? ፈሊጥካ ፈሊጥካሲ ንእግዚኣብሔር ተዘይፈለጥካዮ፣ ፈሊጥካ ማለት እዩ፣ ኣጽኒዕካ፣ ነዚ መጽሓፍ ኣጽኒዕካ፣ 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 በቃ እዚ ከምዚ እዩ፣ እዚ ከምዚ እዩ፣ ኣብቲ ግሪክ፣ ኣብቲ እብራይስጥ ገለ ኢልካ ማለት እዩ። ኣጽኒዕካ ንእግዚኣብሔር እንተዘይፈለጥካዮሲ፣ ይዓብሰካ። ናቲ ሓቂ? ብዛዕባ እዚ ኮና፣ ነዚ ኮና ፍልጠት ንብሎ ዘለና። እዚ ኮነን ፍልጠት። ፍልጠት ማለት ኣብ ዝመጽእ ግዜያት ክንሪኦ ኢና። ፍልጠት ማለት ፐርሰናል ዝኾነ ምስዚ ዝተፈጠርናሉ ዕላማ ፐርሰናል ዝኾነ ሪሌሽንሺፕ ምስ እግዚኣብሔር ምህላው ማለት እዩ። ናብ ዘፍጥረት እንዶ ንመለስ። Do you think እግዚኣብሔር፣ ትማሊ ሓውና ይምህረና ነይሩ ኣብ ተራይ ሰብ ሓዳር፣ ምስ ሄዋን ክዛረብ እንከሎ፣ ተመንሲ፣ do you think ኣብቲ ዓይነት ሪሌሽንሺፕ ሲ ናይ እግዚኣብሔር ሓሳብ እንታይ ነይሩ? ኣብቲ ዝርርብ ማለት እዩ፣ ሶሪ። ኣብቲ ዝርርብ ሲ ናይ እግዚኣብሔር ሓሳብ እንታይ ነይሩ? ሄዋን ዝተፈጠረትሉ ክቡር ዕላማ እንተትፈልጥ ነይራ፣ ናብኡ ምወደቐት ኢልኩም ትሓስቡ? ማለት ትፈልጥ ነይራ እያ፣ ግን ካልእ ነገር ኣዕሽዋ ማለት እዩ። ተሓቢላ ድዩ ዝብላ መጽሓፍ ቅዱስ? ካልእ ነገር ኣዕሽዋ። ስለዚ ዝተፈጠርናሉ ኩሉ ሳዕ ናብቲ ተፈጠርናሉ ዕላማ ምልስ ኢልና እንድሕር ደኣ ርኢና፣ ዝተፈጠርናሉ ዕላማ ኣሕዋተይ ኣዝዩ፣ ኣዝዩ፣ ኣዝዩ ክቡር እዩ። ስለዚ ፍልጠት ብዛዕባ ኣምላኽን ብዛዕባ ቃሉን ክንሓስብ እንከለናስ ንእግዚኣብሔር ኣጸቢቕካ ምፍላጥ እዩ። ሴንት ኣጎስቲን ከዓ ከምዚ እዩ፣ "I desire to know God and myself, nothing else." ሰብ ንርእሱ ዝፈልጣ ንመን ምስ ፈለጠ እዩ? ንእግዚኣብሔር። ሓቂ? ሕጂ ሓደ ነገር ፈትሽዎ ኣብ ህይወትኩም ማለት እዩ። ዝኾነ ትፈልጥዎ ዘበለ ፍልጠት ብመን ዲኹም ክትፍትሽዎ ትፍትኑ? ከምዚኣ ገይረ ከቕምጠልኩም፣ ኣምላኽ የለን እንተኢለኩም እንታይ ኢኹም ትብሉ? ኣሎ፣ ሓቂ? ናብ ቃሉ። እንታይ እሞ ኣለዎ? ሰብኣይ ንሰብኣይ ተተመርዓወሲ እንታይ ኢሎምኹም? ናብ ፍጥረት ናይ እግዚኣብሔር ናይ ፍጥረት ሓሳብ ዘይኮንና ንመለስ። ስለዚ ኣብ ፍጥረት ናይ እግዚኣብሔር ሓሳብ ብዕምቀት ምርዳእን ምፍላጥን ማለት ኩሉ ነገር ብዕምቀት ምርዳእ ማለት። ሰብ እንታይ? ሓዳር እንታይ? ስራሕ እንታይ? ኩሉ ነገርሲ ውሉድ እንታይ? ብምሉእ ነገር ብኡ ኢኻ ትዕቅኖ፣ ብኡ ኢኻ ተማእዝኖ፣ ብኡ ኢኻ ማእዝኑ ተትሕዞ። ኣብታ ዝቕጽል ድሓር ክቕጽላ። ስለዚ ናይ ሎማዓንቲ ሓሳበይ እንታይ እዩ? እግዚኣብሔር ኣምላኽካ ንሱ እንታይ ምዃኑ ምፍላጥ፣ ኣምላኽ ምዃኑ ምፍላጥ። እዚ እቲ ዝዓበየ ፍልጠት እዩ። ኣሕዋተይ፣ ብዙሕ ፍልጠት ኣለና፣ ብዙሕ ፍልጠት ፈሊጥና ክንከውን ንኽእል እዩ። እሱ ጽቡቕ እዩ። እቲ ንእግዚኣብሔር ምፍላጥ ግን እቲ ዝበለጸ እዩ ማለት እዩ። ከምዚኣ ገይረ ከረድኣኩም። ሎሚ ስለ ቴዎሎጂ ስኩልስ እንድሕር ደኣ ሪሰርች ጌርኩም፣ ሰባት ቴዎሎጂ ስኩል ኣይከዱን እዮም። ኣብዚ ሰሜን ኣሜሪካ ብሓፈሻ ማለት ንምኻድ ኣዝዩ ኣሸጋሪ እዩ። ዋይ እንድሕር ኢልካ፣ ወላ ካብ ርእሰይ ጀሚርካ ማለት እዩ። ቴዎሎጂ ስኩል ኬድካ፣ it doesn't return money። ምሽ ሓቂ? ቴዎሎጂ ስኩል ኬድካስ፣ ኣይዘር ፓስተር እንተዘይኮንካ፣ ኣየምጻልካን እዩ፣ ሓቂ? ስለዚ እንታይ ምዃን ይሓይሽ? ገንዘብ ዘምጽእ ቴዎሎጂ ስኩል፣ እንታይ፣ ስኩል ኬድካ፣ ተማሂርካ፣ ገንዘብ ዘምጽእ ኢኻ ትደሊ ማለት እዩ። ጌጋ እዩ፣ ትኽክል እዩ ኮንኩን ዝብል ኣለኹ። እንታይ ክብል ደልየ ግን መሲሉ? እንተዝወሃበና ግን ገንዘብሲ፣ ኬድናስ ኣብ ቤት ትምህርቲ መጽሓፍ ቅዱስ ማእተና፣ Would you invest your money? Would you invest your time? ኮፍ ኢልናስ፣ ኣነሲ ካልኦት ሰባት ብዛዕባ ኣምላኽ መጽሓፍ ቅዱስ ከፊቶም ክምህሩኒሲ ደስ ይብለኒ። ግዜ፣ ጉልበተይ፣ ገለይ ኩሉሲ መሕለፍክዎ ዶ ምበልና? ኢትዮጵያ ኣብ ዝነበርኩሉ ቴዎር ሰርፕራይዝ ማለት ሰብ ቀትሪ ይሰርሕ ምሽ፣ ምሸት ኩሉ ግዜ ኣፕግሬድ ዝገብር። ሓንቲ ኮርስ ወስድ፣ ኣብቲ ከምዚ ናይ ኤክስቴንሽን ክላስ መዓት እዩ ዘሎ ማለት እዩ። ማለት ግዜኻ ገንዘብ ኩሉ። ስለዚ ዲፕሎማ ጀሚሩ ትምህርቲ ይጅምር፣ ደሓር ይቕጽል፣ ዲግሪ ይሕዝ፣ ማስተርስ ብኣ ገይሩ ይቕጽል። ኩሉ ሰዓት ትምህርቲ፣ ትምህርቲ፣ ትምህርቲ ማለት እዩ። ዋይ እንተኢልካ? Because it brings money። ምክንያቱ እታ ስራሕ እንድሕር ኮንካ፣ ስኬልካ እንታይ እናገበረ ኸይዱ? ክውስኽ እዩ። ምክንያቱ ገንዘብ የምጽእ። ኣሕዋተይ፣ ብዝኸምዚ ገንዘብ፣ በዚ ዝቑጸር ገንዘብ ዘይልካዕ ንእግዚኣብሔር ምፍላጥ ግና እቲ ዝኸበረ እዩ። ኩሉ ፍልጠት ጠፊእና ንእግዚኣብሔር ጥራይ ተፈሊጥና ኢና ንኽእል። ጎይታ ይባርኽኩም። ምናልባት ስለ ድራር ጎይታ ክንሓስብ እንከለና እውን ጎይታ የሱስ ክርስቶስ ኣብ መስቀል ዝገበሮ ክቡር ዕዮ እናሓሰብና ኢና ንዛረብ። ሓቂ የሱስ እዚ ድራር ጎይታ ክሰርዓልና እንከሎ፣ ሓደ ካብቲ ዕላምኡ እንታይ እዩ ተልና፣ ስለ ሕብረት እዩ ሓቂ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንሕና እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እንከሎ ስለ ፌሎሺፕ እዩ ዝዛረብ ማለት እዩ። ስለዚ ኩላና ካብዚኣ ቆሪስና ክንበልዕ እንከለና እንታይ ኢና ንብል ዘለና እንድሕር ኢልኩም፣ ናብቲ ቀደም ዝተፈጠርናሉ ዕላማ፣ ምስኡ ከተሓዞ ስለ ዝደለኹ፣ ናብቲ ቀደም ዝተፈጠርናሉ ዕላማ ሓደ ንምዃን፣ ምስ እግዚኣብሔርን ምስ ቅዱሳንን ሓደ ንምዃን ዝተፈጠርናሉ ዕላማ እዩ ዘርእየና። ድራር ጎይታ ኣዝዩ ሰፊሕን ኣዝዩ ምስጢራውን ደስ ዘብልን ስርዓት እዩ። ብዛዕባኡ ክምህር ብጣዕሚ እዩ ኩሉ ሳዕ ደስ ዝብለኒ፣ ክምህር ከሎ ከዓ ደስ እዩ ዝብለኒ። ግን ንእግረ መንገዲ እናሓሰብና ክንወስድ እንከለና ይከኣል እዩ ማለት እዩ። እዚ ክንወስድ እንከለና ምስ ስጋ ክርስቶስ ሕብረት ኣለዎ ይብለና። ኣይገርመኩም? እግዚኣብሔር ናይ ኩሉ ሳዕ ኣጀንድኡ ሲ ሰብ ምስ ኣምላኽ ክሓብር እዩ። ኣይገርመኩም? ኣይትፈትውዎን ዶ ነዚ ጎይታ እዚ? ኣይትምርምርዎን ዶ ነዚ ጎይታ እዚ? ክንጸሊ ኢና። ኣሕዋተይ፣ ሎማዓንቲ ብዛዕባ ኣምላኽ ኢና ክንመሃር እቲ ትምህርትና እዚ ሎማዓንቲ ጀሚረዮ ዘለኹ። ሎማዓንቲ ግን መእተዊ ክኾነና እየ ብዙሕ ተዛሪበ። ብዙሕ ነገር ፈሊጥካ ንኣምላኽ ብዕምቀት ተዘይፈለጥካዮ ግን ፍልጠት ኣይኮነን። መጽሓፍ ቅዱስ እሱ እዩ ዝምህረና። እስኪ እሱ እናሓሰብና ኣሕዋተይ፣ ኣምላኽ ሓቂ ንስኻ በይንኻ ምዃንካ፣ እቲ ዝለኣኽካ ወድኻ የሱስ ክፈልጡ ናይ ዘለኣለም ህይወት እዚኣ እያ። እዛ ፍልጠት እዚኣ ስለ ዘላትና ወይ ከዓ ንኣምላኽን ንክርስቶስ የሱስ ወዱ ነቲ ዝተላእኸን ስለ ዝፈለጥና ኢና ህይወት ዘለኣለም ረኺብና። ኣምላኽ ናብቲ ናይ መጀመርታ ክብሩ ክመልሰና ንየሱስ ክርስቶስ ናብዛ ዓለም እዚኣ ልኢኹ። እስከ ኣጸቢቕና ንሕሰብ።